ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 13 ግንቦት ንፍርቂ መዓልቲ ንፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብኣርእስታት ዜና ክፍልም። ኣብ ምምሕዳር ከባቢ ዱርፎ ንዞባ ኣኽርያ ሓዳስ ዲጋ ትስራሕ ኣላ። ስፖርታዊ ውድድራት ኣብያተ ትምህርቲ ዞባ ማእከል ብኽብ ዝበለ ድምቀት ተዛዚሙ። ሃገራዊ ማሕበር ስንኩላን ኲናት ንኡስ ጨንፈር ከተማ ባጽዕ ጉባኤ ኣቃኒዑ። ፖላንድ ናብ ወተሃደራዊ ጽላት እትገብሮ ወፍሪ መሊሳ ክትዕብዮ ምዃና ኣፍሊጣ። ኣብ ኣሜሪካ ካብ ኣዕዋፍ ናብ ከብቲ ክመሓላለፍ ጀሚሩ ዘሎ ኢንፍሉዌንዛ ጥዕናዊ ሻቕሎት ፈጢሩ። ኣብ ኢንዶኔዥያ ዝወቕዐ ዝናብ ብዘስዓቦ ዕልቕልቕ ብውሕዱ 40 ሰባት ሞይቶም። ዝርዝር ዜና። ኣብ ምምሕዳር ከባቢ ዱርፎ ንዞባ ኣኽርያ ብምትሕብባር ኮምን ሓይልታት ምክልኻልን ደገፍ መንግስትን ምስራሕ ሓዳስ ዲጋን ምጽራግ ናይ ሓመድ ጽርግያን ዘጠቓልል ልምዓታዊ ስራሕ ይሰላሰል ኣሎ። እታ 65 ሜትሮ ንውሓት፣ 11 ሜትሮ ብራኽን ልዕሊ 10 ሜትሮ ጎድንን ዘለዋ ዲጋ 200,000 ሜትር ኩቦ ናይ ምሓዝ ዓቕሚ ክህልዋ እዩ። ነቲ ፕሮጀክት ዝከታተል ዘሎ ኢንጂነር ከሰተ ገብረ ገርግሽ ኣብ ዝሃቦ ሓበሬታ፣ እቲ ስራሕ ምስ ተዛዘመ ጸገም ስተ ማይ ኣብ ምቅላል፣ ትሕተ ባይታዊ ማይ ብምህብታም ልምዓት ጀራዲን ኣብ ምምዕባል፣ ከምኡውን ንዝፈረየ ኣሕምልትን ፍረታትን ብእዋኑ ናብ ዕዳጋ ኣብ ምቕራብ ልዑል ኣስተዋጽኦ ከም ዝህልዎ ሓቢሮም። ኣመሓዳሪ ከባቢ ዱርፎ ኣቶ ዑመር ኢብራሂም ብወገኑ፣ ብመንግስቲ ንዝግበረሎም ዘሎ ደገፍ ብምምስጋን፣ ነበርቲ ረብሓታት ናይቲ ዝሰላሰል ዘሎ ስራሕ ተገንዚቦም ተሳታፍነቶም ከም ዘዕዝዙ ኣረጋጊጹ። ነበርቲ ብወገኖም፣ ነቲ ሕጽረት ማይን ኣገልግሎት መጓዓዝያን ንምቅላል ዝካየድ ዘሎ ዕማም ኣብቲ ዝተወጠነሉ ግዜ ንምዝዛም ካብኣቶም ዝሕተት ከም ዘማልኡ ብምሕባር፣ ኩባንያ መጓዓዝያ ሓራት ኣውቶቡስ ክምድበሎም ተላብዮም። ብተሳትፎ ልዕሊ 13,000 ተምሃሮ ንኣዋርሕ ዝቐጸለ ስፖርታዊ ውድድራት ኣብያተ ትምህርቲ ዞባ ማእከል ትማሊ ብዝተኻየደ ስነ ስርዓት ተዛዚሙ። ወኪል ኤሪና ናዝሬት በይን ዘዳለወቶ ጸብጻብ ኣርሴማ ኣስመሮም ከተቕርቦ እያ። ብ12 ዓይነታት ስፖርት ንሸሞንተ ኣዋርሕ ዝቐጸለ ውድድር ኣብያተ ትምህርቲ ዞባ ማእከል ስፖርታዊ ብራኸ ብትምህርታዊ ድራኸ ብዝብል ቴማ ትማሊ 12 ግንቦት ኣብ ስታዲየም ኣስመራ ብኽብ ዝበለ ድምቀት ተዛዚሙ። ኣብቲ ኣመሓዳሪ ዞባ ማእከል ኣቶ ፍስሃየ ሃይለ፣ ሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕን ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ዝተረኽብሉ ስነ ስርዓት፣ ኣቦ ወንበር ኮሚቴ ቅነ ስፖርት መምህር ሞሳዝጊ ገዝሀይ ኣብ ዘስምዖ ቃል፣ እቲ ቅነ ተወዳደርቲ ብውልቂ ኮነ ብጋንታ ብቕዓቶምን ክእለቶምን ዘንጸባረቕሉ ውዕውዕ ምንባሩ ብምጥቃስ፣ ኣበርክቶ ንዝገበሩ ኣካላት ሞጊሱ። ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር ብወገኑ፣ ዓመት መጸ ብድሩት ዓቕሚ ዝካየድ ዘሎ ውድድራት ንስፖርታዊ መንፈስ ተምሃሮ ዘበራብር፣ ዕቑር ዓቕሚ ተምሃሮ ዝፍትሽ፣ ከምኡውን ተውህቦ ንዘለዎም መንእሰያት ማዕጾ ዘርሑ ምዃኑ ብምጥቃስ፣ ኩለን ኣብያተ ትምህርቲ ዓቢ ኣቓልቦ ሂበን ብዝሓየለ ክሰርሓሉ ተላብዩ። መምህራን ኣብ ዝሃብዎ ሓበሬታ፣ እቲ ቅነ ኪኖ ስፖርታዊ ውድድር ኣብ ባህልን ስነ ምግባርን እውን ዓቢ ኣስተዋጽኦ ከም ዝነበሮ ብምጥቃስ፣ ሎሚ ዓመት ደቂ ኣንስትዮ ብብዝሒ ምስታፈን ከም ዘሐጎሶም ገሊጾም። ሎሚ ዓመት ካብ መባእታ ክሳብ ማእከላይ ደረጃ ኣብያተ ትምህርቲ ኣስታት 13,600 ተምሃሮ ኣብ 876 ጋንታታት ተጠርኒፎም ከም እተሳተፉ ክፍለጥ ተኻኢሉ ኣሎ። ኣብቲ ብባህላዊ መሰናድኦታት ዝማዕረገ መዛዘሚ ስነ ስርዓት ንዕዉታት ኣብያተ ትምህርቲ ሽልማት ተዓዲሉ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ንኡስ ጨንፈር ከተማ ባጽዕ ብ11 ግንቦት ኣብ ዘቃንዖ ጉባኤ ን2 ዓመት እተገልግል ሓዳስ ኣካያዲት ኣካል መሪጹ። ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓላፊ ክፍሊ ውዳበን ሓበሬታን ኣቶ መሓመድ ኑር ኢድሪስ ኣብ ዘስምዖ ቃል፣ ስንኩላን ውዳቤታቶም ብምሕያል ምስ መሓውር ምምሕዳራት ተሓባቢሮም ኣብ ልምዓታዊ መደባት እጃሞም ከበርክቱ ብምዝኽኻር፣ ዛጊት ኣብ ማሕበር ዘይተጠርነፉ ክጥርነፉ ተላብዮም። ተጋባእቲ ድማ ኣብ ሓፈሻዊ ኩነታት ስንኩላንን ብድሆታቶምን ድሕሪ ዘካየድዎ ዘተ፣ ማሕበር ኣብ ምሕያል ውዳቤታቶምን ምምሕያሽ መነባብሮኦምን ብዕቱብ ክሰርሕ ጸዊዖም። ኣብ መወዳእታ ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ፣ ምምሕዳር ከተማ ኣብ ኩሉ ንጥፈታት ናይቲ ንኡስ ጨንፈር ንምድግጋፍ ድሉው ምዃኑ ኣረጋጊጹ። ኣብ ዞባ ማእከል ንኡስ ዞባ ጸጸራት ብዓውድታት ኣርትዖት ስእሊ ማለት ኤዲቲንግ ከምኡውን ግራፊክስ፣ ቀዳማይ ረድኤት፣ ቴክኖሎጂ ኮምፒውተርን ማሕበራዊ ስነ ፍልጠትን ክስልጥኑ ዝጸንሑ 170 መንእሰያት ብ11 ግንቦት ተመሪቖም። ኣብቲ ስልጠና ተምሃሮ፣ መምህራንን ኣባላት ስታፍ ኣጽዋር ሓይልታት ምክልኻልን ከም ዝተሳተፉ ዝሓበረ ካብ ኣወሃሃድቲ ኣቶ ተኽለወይኒ ሚካኤል፣ ሰልጠንቲ ንዝቐሰምዎ ሞያ ብውልቃዊ ጻዕሪ ብምምዕባል ኣርኣያ ለውጢ ክኾኑ ተላብዮም። እቲ ስልጠና ካብቲ ቅድሚ ሕጂ ክካየድ ዝጸንሐ ስልጠናታት ፍሉይነት ከም ዝነበሮ ዝገለጸ ሓላፊ ሃማመተኤ ጨንፈር ዞባ ማእከል ኣቶ ሳምሶን ክፍለ ብወገኑ፣ ብኹለንትንኡ ብቑዕ መንእሰይ ምህናጽ ዝብል ራእይ ንምስማር ናይ ኩሎም ኣካላት መንግስትን ግንባርን ውህደት ክዓዝዝ ጸዊዑ። ዝኸበርኩም ተኸታተልትና፣ ዝስዕብ ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ጸጥታዊ ኩነታት ምብራቕ ኤውሮጳ እናኸረረ ኣብ ዝመጽኣሉ ዘሎ እዋን፣ ፖላንድ ኣብ ወተሃደራዊ ጽላት እትገብሮ ወፍሪ መሊሳ ክትዕብዮ ምዃና ኣፍሊጣ። ኣብ ዝሓለፈ ዓመት ጽላት ምክልኻል ንምድልዳል 34 ቢልዮን ዶላር ዝሰልዐት ፖላንድ፣ ኣብ 2024 ነቲ ባጀት ብዕጽፊ ከተዕብዮ ከም እትኽእል ኣሚታ ኣላ። እታ ሃገር ድሮ ዝተራቐቐ ኣጽዋርን ነፈርቲ ኲናትን ትሽምት ከም ዘላ ጸብጻባት የረድኡ። ንዩክሬን ገዚፍ ወተሃደራዊ ደገፍ ካብ ዝገብራ ኣባላት ኔቶ ዝኾነት ፖላንድ፣ ምስ ቤላሩስ ኣብ ዘዳውባ ከባቢ ጽዑቕ ወተሃደራዊ ምንቅስቓስ ተካይድ ከም ዘላ ይሕበር። ከም ኣካልቲ ወፍሪ ኣብቲ ከባቢ ንዝጸንሐ ቁጽሪ ሰራዊታ ካብ ዝሓለፈ ዓመት ክብ ከም ዘበለቶ፣ ብሰንኩ ድማ ምስ ቤላሩስን ሩስያን ዝጸንሐ ምትፍናን መሊሱ ከም ዝኸረረ ናይ ቀረባ ተዓዘብቲ ይገልጹ። ብመሰረት ሓበሬታ ሚኒስትሪ ምክልኻል ሩስያ፣ ምስ ሃገሩ ኣብ ዘዳውብ ከባቢታት ምብራቕ ኤውሮጳ ዝተዋፈረ ቁጽሪ ሰራዊት ኔቶ ብዕጽፍታት ዛይዱ ከም ዘሎ ተፈሊጡ። ሩስያ ካብቲ ምንቅስቓስ ክመጽእ ዝኽእል ስግኣት ንምምካት ኣቐዲማ ኣብ ቤላሩስ ኒውክሌሳዊ ኣጽዋር ከም ዘዋደደት ይዝከር። ኣብ ሕቡራት መንግስታት ኣሜሪካ ካብ ኣዕዋፍ ናብ ከብቲ ክመሓላለፍ ጀሚሩ ዘሎ ኢንፍሉዌንዛ ጥዕናዊ ሻቕሎት ፈጢሩ። በቲ H5N1 ዝተሰምየ ቫይረስ ዝመሓላለፍ ሕማም ኣማኢት ከብቲ ተለኺፈን ምህላወን ዝጠቐሱ ክኢላታት ጥዕና ኣሜሪካ፣ እቲ ሕማም ናብ ሰብ ከይመሓላለፍ ሰጊኦም ከም ዘለዉ ሓቢሮም። በዚ ድማ ሰሜን ካሮላይና፣ ቴክሳስ፣ ኦሃዮ፣ ካንሳስ፣ ኮሎራዶን ሚቺጋንን ኣብ ዝርከበአን ክፍላተ ሃገር ናይ መጠንቀቕታ ኣዋጅ ተመሓላሊፉ ኣሎ። በቲ ጥዕናዊ ክስተት ዝተሻቐለት ኮሎምቢያ፣ እታው ፍርያት ጸባን ስጋን ኣሜሪካ ክተወንዝፍ እንከላ፣ ሜክሲኮን ካናዳን ዝርከበን ጎረባብቲ ሃገራት ከኣ ኣብቲ ፍርያት ልዑል ቁጽጽር ክካየድ ኣዚዘን ኣለዋ። ኢንፍሉዌንዛ ኣዕዋፍ ናብ ሰብ ክመሓላለፍ እንተጀሚሩ፣ ሳዕቤናቱ ቀሊል ከም ዘይከውን እዮም ክኢላታት ጥዕና ዘጠንቅቑ። ብ12 ግንቦት ኣብ ምዕራባዊ ሸነኽ ኢንዶኔዥያ ዝወቕዐ ዝናብ ብዘስዓቦ ዕልቕልቕ ብውሕዱ 40 ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ኣረዲኡ። በቲ ኣብ ደሴት ሱማትራን ከባቢኣን ዘጋጠመ ተፈጥሮኣዊ ሓደጋ ዓሰርተታት ዳህዮም ጠፊኡ ብምህላው ቁጽሪ ምዉታት ክዛይድ ከም ዝኽእል ሰብመዚ ስርሒት ምድሓን ህይወት ኢንዶኔዥያ ኣሚቶም። ኣብ ትሕተ ቅርጺ እውን ከቢድ ዕንወት ከም ዝወረደ ዝገለጹ እቶም ሰብመዚ ኣሽሓት ሰባት ከም ዝተመዛበሉ ኣፍሊጦም። ቅድሚ ክልተ ሳምንታት ኣብ ደሴት ሱማትራን ከባቢኣን ብዘጋጠመ ተመሳሳሊ ሓደጋ ህይወት ልዕሊ 30 ሰባት ከም ዝጠፍአን ንዋታዊ ዕንወት ከም ዝሰዓበን ጸብጻባት ይጠቕሱ። ኢንዶኔዥያ ብዕልቕልቕ፣ ምህማም መሬት፣ ምንቅጥቃጥ ምድሪ፣ እሳተ ጎመራን ካልእ ባህርያዊ ሓደጋታትን ሕልፊ ካልኦት ሃገራት ከም እትጥቃዕ ይግለጽ። መንግስቲ ሶማልያ ፖለቲካዊ ተልእኾ ውድብ ሕቡራት ሃገራት ኣብ ሃገሩ ከብቅዕ ብወግዒ ሓቲቱ። ሚኒስትሪ ጉዳያት ወጻኢ ሶማልያ ኣብ ዝለኣኾ ወግዓዊ ደብዳቤ፣ እቲ ውድብ ከካይዶ ንዝጸንሐ ንጥፈታት ብምምስጋን፣ ካብ ሕጂ ንደሓር ግና ኣብ ምዕባለኣዊ መደባት ጥራይ ክነጥፍ ከም ዝወሰነ ኣረዲኡ። ፖለቲካዊ ተልእኾ ሕቡራት ሃገራት ኣብ ሶማልያ ተዋፊሩ ንዘሎ ኣንጻር ሽበራ ከም ዝቃለስ ዝግለጽ ሰራዊት ዓቃብ ሰላም ደገፍ ንምሃብ እዩ ነይሩ። ይኹን እምበር ሽበራዊ ተርእዮታት ኣብ ሶማልያ ክውስኽ እምበር ክንኪ ከም ዘይተራእየ ጸብጻባት የረድኡ። በዚ ድማ መንግስቲ ሶማልያ ንኣበርክቶ ናይቲ ውድብ ብምግንዛብ ነቲ ተልእኾ ናይ ምቁራጽ ስጉምቲ ከም ዝወሰደ እዩ ዝእመት። ኣብ ማሊ ኣብ ዝሓለፈ ሳልስቲ ኣብ ዝተኻየደ መድረኽ ሃገራዊ ምምኽኻር ስልጣን ሒዙ ዘሎ መንግስቲ ክቕጽል ኣብ ምርድዳእ ከም ዝተበጽሐ ተገሊጹ። በዚ ድማ እቲ ካብ 2020 ብዕልዋ ኣብ ስልጣን ዘሎ መንግስቲ ፖለቲካውን ወተሃደራውን ኩነታት ማሊ ክሳዕ ዝረጋጋእ ክቕጽል ምዃኑ ተፈሊጡ። ግዳማውያን ሓይልታት እቲ መንግስቲ ስልጣን ናብ ሲቪላዊ ምሕደራ ከሰጋግር ተደጋጋሚ ጸቕጢ ክገብሩ ምጽንሖም፣ እንተኾነ ግና መስርሕ ምስግጋር ስልጣን ውሽጣዊ ጉዳይ ሃገሩ ምዃኑ ዝገልጽ እቲ መንግስቲ ነቲ ግዳማዊ ጻውዒት ክነጽጎ ጸኒሑ እዩ። ንግዳማዊ ምትእትታው ብትሪ ዝቃወም መንግስቲ ማሊ ካብ 2012 ኣብ ሃገሩ ተዋፊሩ ዝጸንሐ ሰራዊት ፈረንሳ ከም ዘውጽኦ ይዝከር። ኣብ ምዕራብ ኣፍሪቃ ዝካየድ ግዳማዊ ወተሃደራዊ ምትእትታው ጠንቂ ሽበራ ኮይኑ ከም ዘሎ ዝወቅስ መንግስቲ፣ ጸጥታ ሃገሩ ንምውሓስ ምስ ጎረባብቲ ሃገራት ወተሃደራውን ጸጥታውን ውዕላት ክኽትም ጸኒሑ እዩ። ጋናን ናይጄርያን ኣብ እዋን መግዛእቲ ተዘሚቱ ኣብ ኣብያተ መዘክር ብሪጣንያ ዝርከብ ቅርስታተን ክምለስ ደጊመን ጸዊዐን። ሒደት ካብቲ ኣብ መበል 19 ክፍለ ዘመን ዝተዘምተ ቅርስታት እኳ እንተተመልሰ፣ ዝበዝሐ ኣብ ከውሕታት ኣብያተ መዘክር እታ ኤውሮጳዊት ሃገር ከም ዘሎ ተፈሊጡ። ብዛዕባ እቲ ጉዳይ ምስ መንግስቲ ብሪጣንያ ዝዝትዩ ወኪላት ከም ዝልእካ ዝገለጻ ጋናን ናይጄርያን፣ መንግስቲ ብሪጣንያ ተበግሶኡ ከዕዝዝ ተማሕጺነን። ብሪጣንያ ነዚ ሓድሽ ጻውዒት ዝሃበቶ ወግዓዊ ምላሽ ዛጊት የለን። ጋናን ናይጄርያን ጥራይ ዘይኮና፣ ሓያሎ ካልኦት ሃገራት ኣፍሪቃ እውን ተመሳሳሊ ጻውዒት ከቕርባ ምጽንሐን ዝፍለጥ እዩ። ኣብ እዋን መግዛእቲ ካብ ዝተዘምተ ቅርስታት ኣህጉር ኣፍሪቃ ትሕቲ 1 ሚእታዊት ጥራይ ናብ መበቆል ዓዱ ከም ዝተመልሰ ጸብጻባት ይጠቕሱ። ንሎም ሶኒ 13 ግንቦት ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድዎ ንምዝዛም ቀንዲ ነጥብታቱ ክደግመልኩም። ኣብ ምምሕዳር ከባቢ ዱርፎ ንኡስ ዞባ ኣኽርያ ሓዳስ ዲጋ ትስራሕ ኣላ። ስፖርታዊ ውድድራት ኣብያተ ትምህርቲ ዞባ ማእከል ብኽብ ዝበለ ድምቀት ተዛዚሙ። ሃገራዊ ማሕበር ስንኩላን ኲናት ምስ ንኡስ ጨንፈር ከተማ ባጽዕ ጉባኤ ኣቃኒዑ። ፖላንድ ኣብ ወተሃደራዊ ጽላት እትገብሮ ወፍሪ መሊሳ ክትዕብዮ ምዃና ኣፍሊጣ። ኣብ ኣሜሪካ ካብ ኣዕዋፍ ናብ ከብቲ ክመሓላለፍ ጀሚሩ ዘሎ ኢንፍሉዌንዛ ጥዕናዊ ሻቕሎት ፈጢሩ። ኣብ ኢንዶኔዥያ ዝወቕዐ ዝናብ ብዘስዓቦ ዕልቕልቕ ብውሕዱ 40 ሰባት ሞይቶም። ነዚ ሰዓት ዝተዳለወ ዜናዊ መሰናዶ ኣብ ዝተዛዚሙሎ ምስ ተረፉ መደባት ኤሪ ቲቪ ክንገድፈኩም ብወገንና ብሩኽ መዓልቲ።